ተጸለልለይ እባ ክጽሊ ኢልኪ እየ ክትጸድቂ ብዓለመይ ክትህልዊ ጎነይ ጨርቂ ከደርቢኺ ዘይምግዳሽ ለቢስኪ ናብራይ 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 ምውዒ ዕድመን ደንጋጺት ተደለየ ባሪ ተደለየ ነግስ ከም ቃሕሳይ ስሓቅ ዝተለገሰለይ ነይረካ ተጸለልለይ እባ ንሱ እንኮ ጽድቂ ኣይትጠራጠሪ ፍቕሪ ምሽ ኩሉ ንዒ ከተሓዘኪ ማይ ቀጠን በሊ ጽላለ ዘይሓሳዊ ገዲፍኒ ጎቢዙ ከየርክበኒ ሓንጊዱ ኣይግድሎ እዩ ዝምቁር ጽላለ ኣድዕርኒ ግን ብዘይናትኪ ህላወ ዋን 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 ደሓን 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 ግደፍዮ ደሓር ናይ ባዕልኪ ተጌርክዮ ብታሕጓስ መንካ ሓውዮ። ናይ ስራሕ መንፈስን ፈጢርኩም ትማሊ እውን ሰሪሕኩም ኢኹም። ነዚ ክልቲኡ ኣሰራርሕኡ ርኢኻ ብቕዓት ናይ ኢሳያስ ጸጋይ ወይ ንኢሳያስ ጸጋይ ብኸመይ ኢኻ ትገልጾ? ንኣብነት እንታይ ማለት እየ መሲልካ፣ ኢሳያስ ጸጋይ ዘፍርዮም ስራሓት ኣብ ኤርትራ ወይ ኣብ ፊልምታት ኤርትራ ዘምጽኡ መቐይሮታት ርኢኻ፣ ኣነ ጥራይ ደይኮንኩ ማንም ሰብ ክምስክሮ ዝኽእል ሓቂ እዩ ማለት እየ። ብቕዓት ናይ ኢሳያስ። ኩነታት ናይ ስነ ጥበብ ናይ ሕጂ ደረጃ ዘሎ ፊልም ደረጃ እዚ ናይ ዩትዩብ እዚ ሕጂ ከዓ መፂኻ ኣለኻ ኣብዚ ወፃኢ ተኸታታሊ ዝስራሕ ከመይ ከመይ እዩ እቲ እንታይ ርእይቶ ኣለካ ኣብኡ ከምዚታት? ኣብነት ከምፀልካ መግለፂ ከማን ኮ ስኢነሉ ይሓርቕ ኣነ ሓቢቢ። ሕጂ ክሪኦ ከለኹ ማለት እዩ። ይስምዓኒ ምሽ ኣሎ እቲ ናይ ኤርትራ ኣርት ስጋብ ከምዚ ክዳኸም ክትሪኦ ከለኻ ይስምዓኒ ይሓርቕ። እቶ ሓንቲ ግን ክምለስ እየ። ድሕሪ እዚ በዓል ሚለኑ ትማሊ ምስ ተወደአ ዳግማይ ምስ ኣወል ቅድሚ ምራኸብኩም ሃይ ስኩል ሰሪሕኻ። ሃይ ስኩል ትብል ናትካ ደራሲ ኮይንካ ዳይሬክተር ባዕልኻ ዲኻ ነርካ? ኖ፣ ኖ፣ ኣወል። ኣወል ስዒድ ዳይሬክተር ኮይኑ ማለት እዩ። ጥርናፈ ተራእዩ ሙሉእ ሓይሊ ኣወሳስኣ ብቕዓት ነቲ ታሪኽ ናይ ትማሊ ዝገልጽ ገለ ከመይ ኢኹም ሰሪሕኩማ? እወ፣ ሕጂ ኣፍሮ ኣይፈራሕኹን ኢለ። ንተኽለ ተስፋዝጊ ምስ ረኸብካ እዩ እዚ ኩሉ ፍርሒ። እንታይ ኮንካ ፈሪሕካ እሞ? ፍርሒ፣ ፍርሒ፣ ተኽለ ተስፋዝጊ ሲ ብክስታይ ዝፈልጦ ነይረ ነው፣ ብምስማዕ፣ ብድምፂ። ብምስማዕ እየ ዝፈልጦ ነይረ። በዚ ገዛውቲ ኢሎምና ግልምታት በዓል ሃይለ ገብሩ ከምኡታት ኢና ሎንግ ሂስትሪ ተኽለ ኣምፂና እምበር ምስ ዑስማን ኣነ ብጣዕሚ ቅርብ ነይሩኒ። ኣብ ዋላ ሓፂር ግዜ ይኸውን። ምስ የማነ ከምኡታት ነይሩኒ። እቲ እዝኖም ዝገብርዎ ጥራይ ዘይኮነስ ብዙሕ ነገር ኢኻ ክሳይ ትገብር። ቮካል፣ ኦኬ። ኣነ ኦፍ ኮርስ ደራፋይ ኣይምሽልካን ኢኻ። ደራፋይ ዲኻ? እዎ፣ እዎ፣ ደራፋይ። ግምት ክህብ ኣለኒ፣ ኖ? ኦፍ ኮርስ ብዓቕመይ ከማን ተሓጒመ። እዎ። ገይረ እየ። እዋ። ኩሉ ግዜ ናይ ክትሓድር ኢልካ ኣይኮንካን። እዎ። ንሳዕስዒት ንገለ ጥራይ ከማን ኣይትዕደምን ኢኻ። እዎ። ግን እቲ ሙዚቃ፣ እዋ። ሕጂ ኣብ ተኽለ ክመፀካ ኣነ። እዎ። ስጋብ ክንደይ ንተኽለ እፈትዎ ከም ዝነበረ እቲ ሰብ ኮይ ኣነ ዝገርመኒ። እዎ። ኣነ ገዛ ኢኻ ናይ ተኽለ ሱስ ነይሩኒ። ሱስ እዎ። ዲኻ ትብሎ? ወልፊ። ወልፊ ነይሩኒ ኣነ። እዎ። ኦፍ ኮርስ። ሳምሶን ኪሮስ ኩሎም ሳላቶ። ሳላቶ። ናብ ካብተን ኣለዋ ዝበሃል። ችርስ ቅጫ ሓወስ። ችርስ ያ። ችርስ። ንናይ መድረኽ ማይ እውን ይዕለል እኮ። ይዕለል እኮ። ለለሊ፣ ለሊ፣ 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 ለሊ። ከመይ ኽራሔና ራሔና። ሸውየ፣ ሓሸው ሸውየ። ከም ስታት። ተመሊስና ኣለና። ብዘይ ፍቓድ ራውያ ጽንጽያ ትኹን ሾሊኻ ኣይትኣትውን እያ። ጠላምያ ከዳዕ ውዕል ዘይብላ፣ ከይተሰናበተት ትጠፍእ ቦቢላ። ኣነ ዝነብረሉ ኣብ ናይ ትጽቢት ባሕሪ። ሓንቲ ሕሜታ ግን ኣላ። ናይ ጸጋይ በራኺ ደርፍታት ብዘይ ፍቓድ ናይ ስድራ ቤት ናይ ጸጋይ ወይ እቲ ሓላፍነት ዝወሰዶ ጸጋይ በራኺ ደሪፍዋ ዝበሃል ነገር ኣሎ። ወልዋሊቶ ድዮ ከበዲ ጊመ መሌሰ ዲፍ ዮክቴ ካቤሶ ኣፈዓዶ የኩበይትኪ ኣፈዓዶ የኩበይትኪ ምያህ ዋርሾ። ኣካረ ገለ ከምኡ እዮም ዝብሉ፣ ሃፍታም ይብሉ። ሃፍታም እንደ ኩሉ ምስ ኩሉ ዓመታት ዝኸዶ፣ እዚ ኩሉ ዝሰርሖ ሲ። ከምኡ ተኾይኑ። ሄለን መለስ ዓርክኻ ነይራ፣ እሲ ይሰምዕ እያ። ኣነ ንትኩእ ኣለም ዓርኩ እየ ነይረ ኢላትኒ ሕጂ። እወ፣ በቃ፣ ኣነ ካብ ስዑድያ መፀ፣ በቃ፣ ብጣዕሚ ትፍትወካ ጓል እያ። እንታይ ተዛረበ ንክድውለለይ ኮላ መዓልታዊ ማለት እዩ፣ ማለት እዩ። ቴንክ ዩ። ኣብኡ ክንዛረብ ኢና። ብዙሓት ደቂ ኣንስትዮ የፍቅራኻ እየን። ኣነ ሓቂ ዘረባ፣ እተን ኣብ ህይወተይ ዝነበራ ብምሉአን ንጓል ኣንስተይቲ ዘድልያ ነገር ይፈልጦ እየ። ሰለ ተሊካ ትካል ትኸፍት፣ ቆልዑ ተዚኻኻ ትካል ትኸፍት እንዲ። ዘይሓስብ ዓሻ ተመሰልኩ ኣነ፣ ባሲ ጸሊኤ ርእሰይ ተደነነ፣ ኣይጠፋኣንን ብድሕረይ እንታይ ከም ትገብሪ፣ ዝተሰበረ ምስናይ ፍሬው ፍሬ። ማለት እዩ። ክብርቲ ፍቕረይ፣ ኣበር ኣልቦ ኮንኪ፣ ከይዝርፍዋ እናበልኩ ካብ ከመይ? ኣይትናበይ ምሸምና፣ እንታይ ጥቕሙ? ድኻ ኣይትናበይ ድኻምና፣ እንታይ ጥቕሙ? ትኾን እኳ ኸባራት የድን ባቕሙ። ብዘርኢ፣ ብሃይማኖት፣ ፖለቲካ፣ ብገለገለ። መጀመርያ ነዚ ዕድል ስለ ዝሃብኩም። ኣማዕድዩ ካብ ራሕቂ ፍሮምን ሓሌቶም ዘየባጽ ካብ ጭንቂ ጸወታ ቁም ነገሮ። ኣበይ ጳውሎስ ኣቦና፣ ታሪኾም እስከ ንገርኒ፣ ንሕና ነይዛረብ። ሓዉ እዩ ባይ ዘ ወይ እታ ግጥሚ ገይርዋ፣ በቲ ሓደ ንሓዝን ናይ የማነ ባርያ እታ ደርፊ። እወ። ሓዉ ቀንዲ ንዓይ ናብ ኣርት ዝደፋፍኣትኒ ዲስኮ እንታይ ኣብ ካዛ ዴል ኢታልያ። እወ። የፍቅሩኺ ከም ዝነበሩ ሰሚዐ ኣነ። ከመይ? ትብል ኣለኻ። ከመይ? ሓቂ። ኣነ ከም ዝኾንኩ ክብል ኣይክእልን። ክንደይ ደብዳቤ? ያ ወልድናስ ابعد عن دروبي لين تعولين عليه توبة كتوبي. ገዛ ምውጻእኺ እታ ንእሽተይ ከለኺ ነዴኺ ዝተሰማዓ ስምዒት ተዘኪርካያ ዶ ሽዑ? ናይ ብሓቂ። ተዘኪራትክ ዶ? ይገርመካ እዩ፣ ናይ ብሓቂ። ናይ ብሓቂ። ሓላውለይ፣ ሓላውል፣ ሓላውለይ፣ ከም ወደባይ ብለይቲ ዝናገሬ፣ ኣብ ኢደዮ ክምሕር ክቐትል፣ ሓላውል፣ ሓላውለይ። ያ፣ ሰለሙን ድራር ከኣ ኣዝዩ ሰሌ ከዓኒ ያ። ከምቲ ዝበልኩ፣ ኣነ ብጠባይ እየ ድፈቱ ሰብ የለን፣ ጊረክ። ብዙሕ ኣይጨነቐክን እየ። ካብ ደቂ ተባዕትዮ ደረፍቲ ንመን ደራፋይ ትፈትዉ? ሓደ። እታ ኣነ ዘፍቅራ ከይዳ ከይዳ ሓዲጋትኒ። ዘይትወሊ መዘከርታ ፍቕረይ ኣብ መንጎና ሓደ ቆልዓ። ዘይትወሊ መዘከርታ ፍቕረይ ኣብ መንጎና ሓደ ቆልዓ። ንድኽነት ዝድምስሶ ብሓባርና ተጻዊትና። ቀዳማይ መን እዩ ጸጥ ኢሉ? ድምፂ ጥፊኡ። ካልኣይ ካልኣይ ከ መን እዩ እቲ ድምፂ ጥፊኡ? ከመይ ጌርካ ክትፈልጦ? ንስኻ እውን ምስኡ ኢኻ ዘለኻ። ብማዕዶ ተዝኸውን ሰብ ክንተሓሓዝ መሊስና ከምዚ ከምኡታት እዩ ነይሩ ተኣሽሙ። ሕጂ ኣብኡ ኣብታ ዝነበርኩዋ ወፂአ ክዝክር ዝኽእል እምበር ኣብኣ ሲ፣ I don't know፣ ኣብኣ እንታይ ጥራሕ ይብለካ ኢለ ካብ ተዘክሮ፣ ምኽንያቱ እዚ ታሪኽ እዩ። ኣንቲ ተትፈልጢ ዓቐን ድርዒ ልበይ፣ ታቦት ልቢ ንወ ምዃንኪ ጽላለይ። ኣንቲ ተትርኢ ንብዓተይ ክፋኖ ኣይሓልየሉ ከማን የዕንተይ ከይስእኖ። ደረፍቲ ሕጂ ዘለዉ ደረፍቲ ካብቲ ህዝቢ ይበዝሑ። ፍቕርኽስ ፈሊጠዮ ብኹሉ ወገኑ፣ ፍቕርኺ ንልበይ ክትቀትሊ ዝፋኑ። ናይ ተምሳል ሰሓኪ እቲ ሕኑቕ ምስጢሩ ኣታሊሉኒ ንዓይ ሓቅኺ ቀቢሩ ጠባይኪ። ዝባን ፍቕሪ ናታ፣ ዝባን ፍቕሪ፣ ዝባን ፍቕሪ ንወ፣ ዝባን ፍቕሪ፣ ዝባን ፍቕሪ ናይ ተምሰለይ ዝኽሪ፣ ነቲ ጥዑም ምክባር ባህሪ፣ በጃኻ እባ ኣብ ሕልናኻ ይትውዓል፣ ኣብ ሎሚ ጽባሕ ይዳል። ሓንቅቕለይ ባኒ፣ ሓንቅቕለይ፣ የሚንክለይ ኽንዓይ፣ የሚንክለይ፣ ኩሉ ሙሉይ ኽንዓይ፣ ኩሉ ሙሉይ። ንዓ ነጊርካኒ ድሕሪ ኣየነይቲ ተን ሓሙሽተ ኢልካኒ ስለ ዝነበርካ፣ ኣርባዕተ ሓሙሽተ። እወ፣ መሊስና፣ ናይ ሄዋን ትብል እውን ነይራ። ካብ ክልቴኹም መን እዩ መን ትብል ከኣ ነይራ። ካብ ክልቴኹም መን እዩ መን፣ መን እዩ መን፣ መን እዩ መን፣ በዳልየይ መንኩም እዩ መን፣ ንብዓት የዒንተይ ዘርገፈ፣ ንልበይ ጥራዩ ዘትረፈ፣ ባህገይ ዝኾለፈ። ኮይና ሲ፣ ምስ ተዕለን ዘለኻስ፣ እታ ናይ ፍረ ሰላም ብምልእቲ ቀዳመይቲ ካሴት እውን እቲ ምውህሃድ ሙዚቃ ሽዑ ኣነ ሰሪሐ፣ ዋላ ዜማ እውን ሓንቲ ሽዑ ሂበ ነይረ። ገይረ ኣይፈልጥን ግን ሽዑ ኣሃ፣ ዜማ ኮይንለይ ድዩ ገለ ሂበ፣ እወ፣ ሽዑ ንፍረ ሰላም፣ ኣብ ኣልኣዛር ምስክና ጀሪ ሰሪሕናዮ ማለት እዩ፣ ኣብኡ ኣቲናዮ ነይርና። ቋንቋ ብሌን ስለ ዘይፈልጥ ከምዚ ክብለካ ኣይክእልን እየ፣ ግን ስታይል ናይ ብሌን ካልእ ዓይነት ህርመት ገይረ ሰሪሐ ነይረ። እወ፣ ትሪትም ሲ ናብ ካልእ ዓይነት ህርመት ገይረ፣ ግን ምስኡ ከም ዝሕወስ ምስቲ ከበሮ እውን ንዳንኤል ደዊልሉ፣ ዳንኤል ከኣ ኣይሓደረ ኣይወዓለ፣ ሽዑ ንሽዑ መጺና። ሽዑ እቲ ቁሩብ ፍልይ ዝበለት ነገር ኮይና ማለት እዩ። ጋሻና። ተጋይሸ ጽላል ስኢነ፣ ተጋይሸ ጽላል ስኢነ፣ ናፊቖኪ ዘይመስል መሲለ፣ ንዕኒ ኣዋግዕኒ፣ ላላላ። ደብዳበኽስ በጺሐኒ፣ እቲ ትዘንባዕኒ ደግፍኒ። ተጋይሸ ናብ ኤፍሬም በላይ ጌሻ እያ መጺኣ። ተጋይሸ ናባይ ጌሻ እያ መጺኣ። ጥዑም ገይረ ከኣኒ። ናትካ ድያ? ናይ መን እያ ተጋይሽ? ናይ ካሕሳይ በርሀ እንድሕር ኣምጺና ማለት ድርፊ ዓድና ድያ? መሲልካ፣ ወዮዮ፣ ወዮዮ፣ ወዮዮ። ኦንላይን ቢዝነስ ንብሎ ማለት እዩ። ከም ኣምር ኣፀዋውዓ እንታይ ማለት እዩ ኦንላይን ቢዝነስ ሓቢቢ? እንታይ ማለት እዩ? ካብ ዝገርመካ እቲ ኦንላይን ቢዝነስ ክንብል እንከለና ሓንቲ ክፋል ኣብቲ ውሽጢ ናይ ቢዝነስ እያ። ግን ነታ ኦንላይን ተባሂላ ስለ ንዛረበላ ደኣ እምበሪ ንሳ ሓንቲ ክፋል እያ። ንሳ ድማ እንታይ እያ? ነቲ ናትካ ንብረት ወይ ድማ ነቲ ናትካ ሰርቪስ ትህቦ ዘለኻ ብኦንላይን ድዩ ወይስ ኣይኮነን? ነዚኣ ጥራይ። ስለዚ እዚአን እየን እተን ኦንላይን ክንብል እንከለና ሲ ክንፈልጦ ክንክእል ኣለና። እታ ቻነል እያ እቲ ናትካ ሰርቪስ ወይ ድማ ናትካ ፕሮዳክት። ኣትዕመን ዓረ ትጃሕዋይ ወለላ ማዓረይ ወለላ ማዓረይ ኣትዕንበብ ዓረ ያሱን ሓዋይ ወለላ ማዓረይ ወለላ ማዓረይ። እስከ ዋጣ ከመይ እያ? መን እያ ዋጣ? ከመይ እያ ዋጣ? እስከ ንገረኒ እንዳና ሓወይ። ኣንጽፍ ጽሑፍ ንእሽተይ ወረቐት፣ ኣንጽፍ ጽሑፍ ንእሽተይ ወረቐት፣ 7 ዓመተይ ሓዳር ዘይብለይ ሎም ሓዳር ገይረይ ሰብ ቀኒእለይ። ዝኸፍአስ ስለ ዘይብሎም ዝኣክል ገንዘብ እንታይ ገይሮም፣ እንታይ ዝበሃል ማል ገይሮም፣ ክንዲ ምንታይ ኪሎ ምስ በጻሕካ ኢኻ ሓገዝ ትወሃብ። ሶ ንጸላእያ ከማን ኣይትምነየሉን እዚ። ከም ኣደ ንዓይ እንታይ ዝበሃል ማለት ደቅኻ ጠምዮም ክትሪኦም ከለኻ ዓሶ ማለት ምሽ እዚ ብጥኒና ዝመጽእ ሕማም እዩ ምሽ። ብጣንጡ። ብጣንጡ ያ። ጥኒና። Shame on us። ኣነ ከምኡ እየ ዝሪኦ ማለት shame on us እንታይ ዝበሃል። ይሳቐዩ። ያ እቲ ዴፊኒሽን ኣይኣትዉን እዮም ኣብቲ ዴፊኒሽን። ሕጂ ከላ ማለት ሲ ክትኣምኖ ኣይትኽእልን ምሽ ሓቀይ? ሰድንባ ንሰማይ ሰማይ። ብምንታይ ቦታ ከምዚ ትወዘን ዲኻ ንዓይ? ምስ ጣኒቆ ትብህግ ዶ ትሰርሕ ሓንቲ ተጻሚድካ ምስኡ? ንዓና ዘይከውን ግዜ መጺና እንታይ ጉዱ። ብድሕሪኡ ተራኸብኩም ምስ ወጥካው? ኣነ ደርፍኻ ከምዚ ገይረ ታሽሙ። እንታን ኣነ ገለ ከምኡ መጺኡ እቲ ዘረባ ማለት እዩ። ጽቡቕ እዩ። እንታይ ኢልካ ኸ? እንታይ ለውጢ ርእዩ ኣብታ ስራሕ? ኣነ ሕጂ ከም ዝመስለኒ ኣነ ንወጥካቦ ክሪኦ ከለኹ ሲ፣ ክንዲ ዝሃለወ ሃለውካ ሃብቲ፣ ክንዲ ዝሃለወ ዝና ሃለውካ ዓይኒ። መልክዓ መሲጡኒ፣ ቀልቦይ ማሪኹ ኣፍቂረያ። ወረ ሰብ ሰሚዓስ ምስቕታ ክትመስልያ። ባህሪኡ ብዙሕ እዩ ናይ ወዲ ሰብ ነገር ገሪሙ። ኣነ ናፍቀርክዋስ ኣጉል ጥሒን ካብኣ ክፈልዩ። ግን ህየሳ ብስነ ፍልጠት እንታይ ማለት እዩ? ሃያሲ ሲ እኩይ ደራሲ እዩ ዝብል ፍልስፍና ኣሎ። ማርክሲዝም ክትፈልጦ ኣለካ ማለት እዩ። መሰረታውያን ነገራት እየን እዘን ኣርባዕተ ነጥብታት። ህዝባዊ ግንባር ዝተዳለወ ስራሕ እዩ። ሳግላይ፣ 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 መጽለሊተይ፣ መዐንገሊተይ፣ መርወይተይ። ገይርዋ፣ እሱ ኸኣ ማራ ዝፈትዎ ዘያማ እዩ፣ ገጣሚ። እስከ ምስ ኪሮስ ብኸመይ ኢኺ ረኺብክዮ መጀመርታ ንኪሮስ ኣስፍሃ? ስለዚ ከ ንትዝታ ንድሕሪት፣ እታ ህፃን ፍረ ሰውራ እስከ ንስእሊ ሃበኒ። ንጉሰ ትብል ድራማ ነይራ፣ ብጣዕሚ ፍልጥቲ ድራማ። ቀንዲ ዝናፍቖ ናይ እንዳ ማርያም ከም በዓል ፍኣድ፣ ፍኣድ ኣልኣሚን። ናብ ፊልሚ፣ ናብ ናይ ሓጎስ ሱዚኒኖ፣ ናብ ዝኾነ ሃልፍ ካስቴ። يا فرح فنان ودافي، انت عينيك المرافي، يا كلام أهل البريدو، يا حنان كلمة عواطف، يا نصايم شوقي كله، أنا صايم شوقي كله، هوجة الفرح الخرافي. Say what you like, all things love me. I pick no flowers that wines the bee. መን እዩ ደራፋይ ከማን ዘይትፈልጠሉ እዋን ተደኻኒ። ሓባይብና ምሳና ኣለኹም። እቲ ከንብቦ ዝጸናሕኩም ብመንእሰይ ስነ ጥበባዊ ጋዜጠኛ፣ ጸሓፊ፣ ደራሲ ሩዲ እዩ። ሄለን መን እያ? ዛንታ። ሄለን፣ መስተ፣ ምስ ብዙሓት ኣወዳት ምዛር፣ ካፍትን ካፍትን ገንዘብ ረኺብካ እቲ ጥረ ነገር፣ እቲ ቃላት ካበይ ኢኻ ተነዳድቖ? ማሲ ተኣስሮ ኢኻ፣ ከተንብቦ ከለኻ ሲ መቐረት ይህብ። ኣነ ተወዳደርቲ ኣለዉኒ። ያ። ንዖም ክስዕር ድማ ወትሪ እየ ዝጽዕር። እስዕሮም እየ ድማ፣ ስዒረዮም እየ ድማ። እቲ ጽቡቕ ኣምጺኣ ኢኻ ናብ ትምህርቲ ከይዶም። እንታይ እዩ ዲሱ ዓርከይ፣ ገንዘብ ትፈቱ ዲኻ? ጀሚርካ ዲኻ ደሓር? እቲ ህዝቢ ሓንሳብ ኣይርደእካን። የምጽኤልካ። እታ ናይ ትምህርቲ ቀጽለለይ። ስናፕ፣ እንታይ እሞ ዝበሃል? ኦ፣ እቲ ስማፕ። ስማፕ። እሱ እንታይ እዩ ቤት ትምህርቲ? እንታይ ኢኹም ተማሂርኩም? ሒዘልኩም መጽየ ኣለኹ። ኣይትዋራዘይለይ ሕጽረተይ ርኢኺ፣ ኣይትመክሕለይ ቁመተይ ርኢኺ፣ ዕጫይ ረትዓንን ሕጽሪ ፍለጢ። ሕጂ ዘረባ ኣምጺኻ፣ ንስኻ ደኣ ትኸይፈኒ እንዲኻ፣ ሃበኒ እሞ። እቲ ፍቓድ ግን፣ በኺ ትፈልጥ ኢኻ። ኣበይ ናይ ክላስ ግዜ ኢኻ ክሓስበሉ? ክሓስበሉ ዝብል ኣታ ንስኻ ደኣ ትብል ኢኻ፣ እታ ክሓስበሉ እየ። ናይ ስነ ኣእምሮ ምሁራት ካበይ ኢኻ ኣምጺኻዮ እዚ ልቦና? እዚኣ ጽቡቕ ዘረባ። Kirayo mogore yinabsi qaxuute, lacilayo kiyeni edi cakaadite, walaa mashiniyo mangum xisaabite. ወላዲት ሓፍተይ ኣደ ኻደይተይ ሓደራ ነዛ ወላዲተይ። ትፈልጢ እንዲኺ ዘሕለፈቶ ዘይከፍኣኸቶ፣ ሓደራ ሓደራ ንማማ ከይጽግማ። ዘውዲ ገዛና ዝፋን ስድራና ኣብ ጎና ኹኒ፣ ሓደራ ሓደራ ንማማ ከይጽግማ። ንዕግበተይ ክብል እየ ዝገብረላ ትኽእሎ እምበር ኣይውድኦን እየ ውዕለታ እንተዝኸፍሎ። ኣኾ ወስን ተበልኩ ዘለኒ ብኢደይ ከብሪ ኣይደንበር ካብ ድኻም ኣደይ።